ኣብ ዓዲ ንሃሉ ኣብ ስደት ሰብ ክነጽዩ ናይ ሎሚ ትምኒት ኣተሓሳስባና ሓይሊ እንተገይሩ መሰናኽላት ኩሉ ክንቀል ይካውስሩ እንኳዕ ብሰላም መጻኹም ናብዛ መዓዲ ልቦናና ክናንጽ ፍልጠት ክነናዲ እውን ቅድሚት ክንስጉም ክንሰግር ቤተሰብ ለዋ ሚድያ ኾነ ሓበርና ክንመሃር ሰላም ኩራት ቤተሰብ ለዋ ሚድያ ከመይ ቀኒኹም ኣብ ዘለኹምዎ ሰላም ፍቕሪ ኩልና ዓኹም ክኸውን እናተመንኹ ሎሚ ብዛዕባ ኣብ ኩላትና ዳርጋ ብኣብዝሓ ዘሎ ውሽጣዊ ስቃየ ክዕልል ማለት እዩ። ምክንያቱ ነብስና እንድሕር መርሚርናያ ብዝሓለፈ ኣብ ድቃስና ኮይንና ልምንታይ ከም ዝኾነ ኢልና ድቃስ ዘስአንና ነገር ኣሎ ዶ ወይ ከዓ ንዝመፅእ ነገር እዚስ ከምዚ ክኸውን ይኽእል ዶ ከምዚ ክበሃል ይኽእል ዶ ኢልና እንጭነቐሉ ነገር ኣሎ እዩ ኢለ ዝኣምን ምክንያቱ ኣብ በዓልተይ ስለ ዝሪኦ ዘለኹ ማለት እዩ። እዚ እንታይ እዩ ጭንቀት እዩ ብዝመፅእን ብዝሓለፈን ሓደ መምህር እናተናገሩ ዝሰማዕኽዎም ብዝሓለፈ 40% ብዝመፅእ 50% ሕዚ እንነብረሉ ግን 10% ኢና ጥራሕ ንጭነቕ ማለት እዩ። ስለዚ ሂወትና ኣብ ዝሓለፈን ኣብ ዝመፅእን እንድሕር ተወጢራ ኮይና ምንባር ኣይኮነን እዚ ንእምሮናን ንሂወትናን እውን ብጣዕሚ ዝጎድእ ነገር እዩ። ሓንቲ ዛንታ እሞ ክዕልለኩም ሓደ እዋን እዩ ካብ ዕለታት ሓደ መዓልቲ ሓደ ናይ ስነ ልቦና መምህር ናብ ተምሃሪኡ ክፍሊ ማይ ዝመልአ ብርጭቆ ሒዙ ኣተዎ እሞ እቶም ተምሃሮ ድማ እዛ ብርጭቆ እዚኣ ክንደይ ትምዘን ኢሉ ዝሓቶም መሰሎም። ንሱ ግን ከምዚ ኢሉ ሓተቶም እዛ ብርጭቆ እዚኣ 5 ደቂቃ ኣብ ኢደ ሒዘያ ተፀንሕሲ እንታይ ይኸውን በሎም። ምንም በልዎ እሞ እንደገና ሓደ መዓልቲ ሒዘያ ተፀንሕኸ በሎም ኢድካ ይድብዝዘካ ኢሎም መለስሉ። መሊሱ ድማ ሓደ ዓመት ከምዚ ገይረ ሒዘያ ተፀንሕኸ ምስ በሎም ኢድካ ይሕመካ ከቢድ ስቃይ እውን ስለ ዝስምዐካ እታ ብርጭቆ ክትወድቀካ ትኽእል እያ ኢሎም መለስሉ። ንሱ እውን ፍሽኽ ኢሉ ሪኢኹም ዶ እዛ ብርጭቆ ክብደታ ኣይተቐየረን፣ ነገር ግና ግዜ ብዝወሰደ ቁፅሪ ክብደታ እናወሰኸ ይኸይድ። ንሕና ደቂ ሰባት እውን ዝኾነ ሕማቕ ሓሳብን ጭንቀትን ክመፀና ከሎ ነሽዒቱ ምንም ዘይክመስለና ይኽእል። ግዜ ብዝወሰደ ቁፅሪ ኣእምሮና እናተመላለሰ ቦታ ብዝሃብናዮ ቁፅሪ ግን ንእምሮናን ንሂወትናን የደብዝዘና የሳቅየና ይኻብድና ኢሉ መለሰሎ። ስለዚ እዛ ብርጭቆ እዚኣ ከቕምጣ ከለኹ እዩ መፍትሒኣ እቲ ክብደተይ ወይ ከዓ እቲ ሕማመይ ክቐለለይ ዝኽእል ከፍ ከብላ ከለኹ እዩ። ኣንሕና እውን እቲ ጭንቀት ክንድብርዮ ከለና እዩ መፍትሒ ክኸውን ዝኽእል እምበር ንጭንቀት ወሲኽና እንድሕር ንጨናነቕ ኮይና ዝገደደ ነገር እዩ ማለት እዩ። እንጭነቐሉ ነገር እኮ ክልተ ነገራት እዩ። ኣብ ክልተ እንድሕር መቐየርናዮም ክንቋፃፀሮም እንኽእልን ክንቋፃፀሮም ዘይንኽእል እዩ። እቶም ክንቋፃፀሮም ንኽእል ንኣብነት ፅሒፍና ነቕምጦም ስራሕ፣ ኣተሓሳስባ፣ ካልኦት ነገራትን። እቶም ክንቋፃፀሮም ዝኽእል ግን ክንቋፃፀሮም ዘይንኽእል ግን ንኣብነት ኣየር ሁኔታ ኣንሕና ምንም ክንገብሮ ይንኽእልን ናይ ተፈጥሮ ጉዳይ እዩ። ሞይቁኒ ቆሪርኒ እናሲ ነቲ ኣየር ክንቕይሮ ይንኽእልን እንታይ ዳ እዩ ኣንሕና ኢና ዝኾነ ነገር ክንገብር ንኽእል ወይ ከዓ እቲ ወቕቲ ክንቕበሎ እንኽእል ማለት እዩ። ስለዚ ክንቋፃፀሮ ዘይንኽእል ክንብል ከለና ንኣብነት ሰባት እንታይ ክብሉን ይኾኑ ናይ ሰባት ሓሳብ ክንቋፃፀር ንጓየ ወይ ከዓ ትማሊ ዝሓለፈ ጌጋታትና ዝመፅእ ነገራት ከምዚ ክኸውን ይኽእል ኢና ንጭነቐሉ ነገር እዚ እውን ካብ ክንቋፃፀሮ ንምኩር ክንቕበሎ ክንምኩር ይግበአና። ካብኡ እውን ንፈጣሪና ዘይዓቕምና ነገር እንድሕር ኮይኑ እንዳኡ ክንድብር እዮም። ምክንያቱ ብመፅሓፍ ቅዱስ እውን ኣትምፀር ዝኸወደኩም ናባይ ንዕሞ ክዕርፈኩም እየ እዩ ዝብለና ማለት እዩ። እዛ ብርጭቆ እኮ ስለ ዘቕመጥክዋ እያ ቅልል ኢላ ትንኛ። ኣንሕና እውን እቲ ዘጨነቐና ነገር ካብ ዓቕምና ንላዕሊ ክኸውን ከሎ ናብኡ ክነቕምጦ ከለና ብፀሎት ክንነጋገር ከለና እዩ ክፈኽሰና ዝኽእል። ኣብዚ ሕዚ ግዜ ብዙሕ መንእሰይ ኣብ ስደት ይኹን ኣብ ዓዲ ይኹን ተጨኒቑ እዩ ዘሎ። እንታይ እሱ መጨነቕ እዩ ኣብ ኩናት ነርና ስላብ ኩናት ዲና ንኣቲ ዝብል እዩ ዘጨነቐ ነገር። ስለዚ ኣንሕና ስለ ዝተጨነቕና ኩናት ጠጠው ዝብል ነገር የለን። ኣንሕና ስለ ዘይተጨነቕና
ኣብ እንትንስ ነምፅእ ነገር የለን ነገር ግን ኣብ ውሽጥና ሰላም እንድሕር ኣስፊና እቲ ጭንቀት ክቃለልና ይኽእል እዩ ናይ ውሽጥና ሰላም እንድሕር ንእልሽ ኮይንና ኩሉ ግዜ ብደጋዊና ብዙሕ ተፅዕኖ ኣይህልዎን መብዛሕትኡ ሰብ ግን ሓዚ ክኾን ይኾን እዩ ክለዓል ይኾን እዩ ብዝብል ውጥረት ንዓመት ቀልብን ስንቅን ክሽመት ባንኪ ከውፅእ ወረፋ ሒዙ ምንም ባንኪ ምውፃእ የለን እንደገና ዝኾነ ነገር እውን እቲ ሰብ ራዕዲ ስለ ዝፈጠረ በዓልቱ ልበዓልቱ ኩሉ ነገር ካዊሩ ነጋዶ ሰማይ ሰቂሎምጎ ማለት እዩ እዚታ እዩ በዓልትና እቲ ሓሳብ ብዝመላለስናዮ ቁፅሪ ራዕዲ ፈጢርና ለእምሮና ይቋፃፀር ኣሎ በእውነት ብጣዕሚ ሓዚነ ሓዊኒ እስሪዮሲ ኩናት ክለዓል ይበሃሎ እንደገና ወበረራ ተተዓፂሲ ኣንሕናስ እንደገና ውዚድና ጭንቀት ርእሲ ጭንቀትናስ ኣውዚድና ተዓፂና ንፀንሒና በኽየ ንበዓልተይ ስለዚ ንምንታይ ኢና ራዕዲ ንፈጥር ንምንታይ ኢና ንጭነቕ ዘይንቋፃፀርን ነገርሲ ለኣምላኽና ሕሊፍና ዘይንህብ ካብኡ እውን ውሽጣዊ ሰላምና ዘይንእልሽ ለበዓልትና ረቢሽናስ ንምንታይ ለሰባት ንርብሽ መፍትሒኡ ድማ እዞም ሕማቕ ሓሳባት ዘምፅኡ ስክሮል ጌርና ስትንሕለፍ ምንም መልሲ ኣይንሃብ ምንም ኣብ እምሮናሲ ክንጫናነቕ እምሮና ክነጫናንቆስ ኣይንሞክር በዓልቲ ልበዓልቱ እቲ ህዝቢ እኮ እዩ ከምቲ ኩናት ዝናፈቐ ይመስለካ ሓቂ ድዩ ስነ ልቦና እዩ ዘድልዮ ሕዚ ስነ ልቦና ፅገና እዩ ማለት ህዝብናስ ልብላዕ ጥራሕ ኣይኮነን ኣብዚ ሕዚ ግዜ ሞራልና እውን ወዲቑ እዩ ዘሎ ብዓድን በበረኻን ዘለና ስለዚ እንታይ እዩ ዘድልየና ስነ ልቦና ፅገና እዩ ዘድልየና ነገር ግና ኩናት ስለ ዝፀላእናዮ ኣይመፀናይ ማለት ኣይኮነን ግን ድማ እቲ ኩናት ብኸመይ ኢና ክነድሕኖ ንኽእል ዝብል እንድሕር መፍትሒ ሃልዩ መፍትሒ ይክእልሾ ዝኽእል እምበይ ተጫናኒቕና ነምፅኦ ነገር ህይወትና እዩ ብጭንቀት እንደገና ኣብ ዘይተደለየ ሕማምን ኣብ ዘይተደለየ ናይ እሙራዊ ስነ እሙራዊ ፀቕጥን ንበፅሕ ማለት እዩ ክንደይ ሰብ ሕዚ ብጭንቀት ተወጢሩ ኩሉ ህይወቱ ርሕርሕ ኣቢልዎ ፈቓዶ ስደትን ፈቓዶ ዘይተደለየ ነገርን ይኣትሎሞ ኣሕዋተይ ብባዕልና ራዕዲ ኣይንፍጠር እዚ ጭንቀት እዚ እዚ ሕማቕ ሓሳብ እዚ እግዚኣብሔር ኣምላኽ ይኻልለና ካብኡውን እስኪ ምስ ሰባት ንነጋገር ምስ ንኣምነ ሰባት እቲ ዘጨንቐና ነገር ክንነጋገር እንተለና ጭንቀትና ክቃለልና ይኽእል እዩ ካብኡውን ብዝመፅን ብዝሓለፈን ከም ንጭነቕ ልሎም ምስትንሕሰብ ሎሚ እንኳዕ ብሰላም መውዓልካኒ ኢና ንእግዚኣብሔር ኣምላኽና እናመስግና ፅባሕ እውን ኣምላኽ ይፈልጥ እስቲ ንበል ተጨኒቕኩምሲ ኣብ ቁመትኩምስ ሓንቲ እምትኳስ ዝውስኻሎ ዶ እዩ ዝብለና እሞይ ካብዚ ጭንቀት እዚ ይሰውረና ምንም ክግበር ኣይከኣልን ግን ዘይንቕይሮ ነገር ያው ክንቕበሎ ንፈትን ካብኡውን እቲ ጭንቀት ንምንታይ ከምዚ ይኸውን ወይ ከዓ ከምዚ ክኸውን ይኽእል ዶ ኢና ካብ ንጭነቕ እስኪ ዝመፀና ሕማቕ ሓሳባሲ ተይሰዓሰክን ዝኸውን ሱቕ ኢልና እንድሕር ቦታ ይሁናዮ ባዕሉ ከም ንፋስ ይወስዶ እዩ እንድሕር እቶም ሕማቕ ሓሳባት ኣሻዒቱ ክንቃለሶም ጀሚርና ግን ንዓና ይጎድኡና እዮም ናይ ስነ ኣእምሮ ፀቕጢ የምፅእና እዮም እሞ ካብ ከምዚያት ነገራት ንምቁጣብ ግን እዞም ዝበልኩኹም ክንቋፃፀሮም ዘይንኽእልን ክንቋፃፀሮም እንኽእልን ነገራት እቶም ክንቕይሮም ንኽእል ክንቕይሮም ንፈትን እቶም ክንቕይሮም ዘይንኽእል ግን ካብ ክንቃለሶም ክንቕበሎም ንፈትን ወይ ከዓ ንሙኩር እያ ክብዝለኩም ዝደሊ ብሓንቲ ንእስ ዝበለት ግጥሚ ጋብዘኩሞ ብኡ ክንዓፅበ ኢና ኣየ መከራ ኣእምሮ ኣየ ፁር ጭንቀትህ ንፅባሕ እናሃደነ ዘዕርም ንሎሚ ብናፍቆት እወ ንዘይተፈጠረ ፀገመ ዘጓህር ዘቃፅል ንልቢ ዝህውኽ ከም ከቢድ ማዕበል ግን ኣሕዋተይ ጭንቀት መፍትሒ ኣይኮነን ንፅባሕ ኣይሕግዝን ንሎሚ ግን ይሕዝን
كمتا برشق ما يزلا عبيدك كويدا أنت خوينا أوردا كاو أمرخا ياتويل سلازي لومي نتا برشقو تورد الله معاتي تخونلكي كولوكم يدلي نعاخاتكم كأتيز خبر ناجون قصر انتا ايو أو كومنت أكافلنا كنو مهارلو كنو ما يطلقنا بزا زا فيديو زي أكن لو معانتي تأخلنا أيا جنكتن مفتحيتاتن زبلينا رئينا مالتي توسخ حساب نتعليكم أو كومنت أمتنا بخالي تحسوك سكام نراخب جن نزي channel زي حدش زخونكم لايك سبسكرايب شارنا قوركم بيتسو زخونكم ولكم تلمود حنا صريتهم هاي فلينا صبو ورن سمعلو سمنيك ورنا سنايك نيات